ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣመና ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ፈጣሪ ብመጀመርታ ኩሉ ነገር ፈጢሩ ደስ እንትብሎ፣ ኣዳም በይኑ ምዃኑ ስለ ዘየሐጎሶ ግና፣ ጎኒ ንኽትኾኖ፣ ኣብ ሓዘኑ፣ ኣብ ሓጎሱ፣ ኣብ ኩሉ ነገር ምስኡ ንኽትኸውን ኢሉ ንሄዋን ፈጠረሉ። ዕፀ በለስ በሊዖም ኣብ ዝተሰደዱሉ እውን፣ ቅፅዓቶም ብሓደ ኮይኖም እናተፀናንዑ፣ ናብ ፈጣሪኦም ክምለሱ እውን ብሓደ ናብ ምድሪ ኣባሪርዎም። መርዓ ሓዳር ዝተፈቐደ እውን በዚ ዓብዪ ምኽንያት እዩ። እቲ ዋናን እቲ ቀንድን ከምቲ ቅድም ኢሉ ዝበልክዎ፣ ንኽደጋገፉ፣ ስጋይ ስጋኻ እናተባሃሃሉ ጸገሞም ብሓደ ኮይኖም ንኽፈትሑ እንትኾን፣ ብኻሊእ ወገን እውን ናይ ደቂ ሰባት ስምዒት ብዙሕ ስለ ዝኾነ፣ ወዲ ተባዕታይ ስምዒቱ ምስ ዝረኸባ ከየርክዕ፣ ጓል ኣንስተይቲ እውን ምስ ዝረኸበቶ እናተጋደመት፣ ካብ ክብራ እናረሓቐት ስምዒታ ንኸይተዕግብ፣ ክልቲኦም ሓደ ምስ ሓንቲ ጸኒዖም ፈጣሪ ብዝፈቐዶ ርክቦም እናፈጠሩ ንኽወልዱ ንኽዘምዱ እዩ። ግና ኸኣ ነዚ ሕጊ እግዚኣብሔር ጥሒሶም ካብ ፍቓድ ሃይማኖትን ባህልን ርሒቖም ከም ደስ ዝበሎም ዝጓዓዙ ውሑዳት ኣይኮኑን። ፈጣሪ ይመስገን፣ ኣነ ካብ ኩሉ ነገር ርሒቐ በይነይ ስለ ዝነብር፣ እዚ ዝበልክዎ ሕማቕ ተግባራት ክሳዕ ሕዚ ኣይፈጸምክዎን። ግና ከምኡ እንተኾነ እውን ብዓይነይ ስለ ዝረኣኹ ህልናይ ደስ ክብለኒ ስለ ዘይከኣለ እየ ናትኩም ሓሳብን ምኽርን ክቕበል ዝደለኹ። ኣነ መነባብሮይ ብስራሕ ምኽንያት ኣብ ከተማ ድሬድዋ ገዛ ተኻርየ ዝነብር። እቶም ዘለኹሎም ገዛ በዓል ሓዳር ኮይኖም ክሳብ ሕዚ ምንም ቆልዓ ኣይወለዱን። መጀመርታ ናብቲ ገዛ ክኣቱ እንከለኹ ናይ ክልቲኦም ፍቕሪ ብጣዕሚ መቕንኢ ዝበሃል ዓይነት ፍቕሪ እዩ ነይሩ። ብሓደ ኮይኖም እንተዋግዑ እንትጻወቱ ክረኣዩ እንከለዉ ብዙሕ ግዘ ዘይገበረ ዕሸል ፍቕሪ እዩ ዝመስል ነይሩ። ኣነ እውን ምስ ሰባት ዘለኒ ምቅርራብ ብጣዕሚ ስጡምን ንሰባት ቅልል ዝበልኩን ስለ ዝኾንኩ ምስኦም ንምቅርራብ ብዙሕ ግዜ ወሰደለይን። ኣብ ሰሙን ዘለትኒ ዕረፍቲ ሰንበት ጥራሕ ስለ ዝኾነት ንግሆ ክሳብ ረፋድ ቤተ ክርስቲያን ኣርፊደ ኣብ ገዛ ኮፍ ኢለ ይውዕል። ኣብቲ ገዛ መዓልቲ ንመዓልቲ እናወለዱ ወርሒ እንትመልእ ምስኦም ዘለኒ ርክብ እውን እናሰጠመ ኸደ። ብፍላይ ምስቲ ወዲ ደስ በሃሊ ምቅርራብ ፈጠርና። ሰንበት ሰንበት ኣብ ገዛይ ተዓጽየ ኮፍ ኢለ ዝውዕል ዝነበርኩ ኣብ ገዝኦም ምስኦም ቡና እናሰተኹ ይውዕል። ሓደ ሓደ ሰንበት እውን ናብ ናተይ ገዛ ጸዊዐ ብሓደ ቡን እናሰተና ገለገለ መዓልቲ ኣብ ደገ ወጺና እናተጻወትና ርክብና ጠንኪርናዮ። ኣነ እውን ሓውን ሓፍትን ብምርካበይ ብጣዕሚ ደስ እናበለኒ፣ ዋላ ሓንቲ መዓልቲ ናይ ብሕታውነት ስምዒት ተሰሚዑኒ ኣይፈልጥን። ምስቲ ወዲ እውን ሰበይቱ ኣብ ዘይብሉ ብደጌና ሻሂ ቡን እናበልና ግዘ ምሕላፍ ንጅምር። ኣነ ምንም ናይ ፍቕሪ ስምዒት ንእኡ የብለይን። ንሱ እውን እንተኾነ ንሰበይቱ ብጣዕሚ ስለ ዘፍቅራ ንዓይ ምንም ዓይነት ናይ ፍቕሪ ስምዒት የብሉን። ርክብና ግና ከም ሓውን ሓፍትን እዩ። ኩሉ ነገርና እናተፋለጥና እንትንከይድ ድማ ነናይ ውሽጥና እናዋጋዕና ሚስጥር ተኻፈልቲ ኮይና። መቸም ኣብ ሓዳር ውሽጢ ብዝተፈላለየ ምኽንያት ዝለዓሉ ጭቕጭቓት ኩራ ዓይነት ዘሎን ንቡርን እንድዩ። ኣብ ክልቲኦም ዘጋጠመ ምጭቕጫቕ ጸገምን ምስኡ እናተማኸርኩ ከም ሽማግለ እናኾንኩ የተዓርቖም። ምስታ ሰበይቱ እኳ ብዙሕ ተዘይተቐራረብና፣ ምስኡ ግና መኻፍልቲ ጭንቀት፣ ቤስት መሓዙት ኮይንና ኩሉ ነገርና ንመኻኸር። ካብኡ ዝተምሃርክዎ ብዙሕ ነገር ኣለውን እዮም። ንሱ ቅድሚ 3 ዓመት ዝመልኦ ናይ ወጻኢ ፕሮሰስ ሰሊጥዎ ናብ እንግሊዝ ንምኻድ ምድላዋት ጀመረ። እቲ ፕሮሰስ ንበይኑ ስለ ዝነበረ ንበዓልቲ ገዝኡ ኣብ ዝሓጸረ ግዘ ፕሮሰስ ገይሩ ከም ዝወስዳ ቃል ኣትዩ ንዓይ ሓደራ ኢሉኒ ኸደ። ኣነ እውን ኩሉ ነገር ዝኽእሎ መሲልኒ ሓደርኡ ተቐቢለ ንሱ ናብ እንግሊዝ ኣተወ። ድሕሪ ምኻዱ እውን ኩሉ ግዘ ኩነታት በዓልቲ ገዝኡ ክሓተንን ብዛዕባ ዕለታዊ ውዕሎና ብኢሞ ነዋግዕ። ግና ኣነ ክንድቲ ንሱ ዝደልዮ ብዛዕባ ሰበይቱ እኹል ሓበሬታ፣ ብዛዕባ ጥዕናኣ ከመይ ትነብር ከም ዘላ ብግልጺ ገይረ ክነግሮ ኣይከኣልኩን። ምኽንያቱ ሰበይቱ ምስ ከደ እንታይ ገይረያ፣ ምኽንያቱ ብዘይፈልጦ ምኽንያት ምንም ክተዛርበኒ ኣይከኣለትን። እቲ ናይ እግዚኣብሄር ሰላምታ እውን ኣነ እምበር ንሳ ዓጽያትኒ እያ። ክቐርባ ሞኪረ ስለ ዝኸበደትኒ ኣነ እውን ችላ ኢለያ። ግና እዚ ነገር ንዕኡ ኣይነገርክዎን፣ ምኽንያቱ ብዚ ምኽንያት ክጨኻጨኹ ስለ ዘይደሊ። ድሕሪ ግዘ ግን ኣነ ህልናይ ክቕበሎ ዘይኽእል ነገር ምግባር ጀሚራ። ዕረፊ ከይብላ ገጸይ ትበንን። ኣየእትወክን እውን እንተኢላትኒ ምንም ክገብር ኣይክእልን። ግና ንሳ ኣብ ልዕሊ ሰብኣያ እናደረበት መዓልቲ መዓልቲ ዝተፈላለዩ ወዳት እናቀያየረት ምስ ዝተፈላለዩ ወዳት ናብቲ ናታን ናይ ሰብኣያን ዓራት ወሲዳ ጾታዊ ርክብ እንዳፈጸመት ንሓዳር ሓደ ሓደ ግዘ ከም ሰኺራ ትሓድር፣ ሓደ ሓደ ግዜ ድማ ሰኺራ በይና መጽያ ርብሽ ተምሽየኒ። ገለ ገለ መዓልትማ ኣለዋ ገዝኣ ዘይትመጸት ብደጊኣ ትሓድር። እዚ ኩሉ ሕማቕ ተግባራ ንሱ ኣይፈልጥን። ክድውለላ እንተሎ ብፍጹም ቅንዕና ብፍቕሪ እያ ተዋግዖ። ኣነ ከይነግሮ ኸኣ ፈሪሐ፣ ምኽንያቱ ንሱ ንዓኣ ዘለዎ ርክብ ከመይ ከም ዘፍቅራ ብጣዕሚ ስለ ዝፈልጥ፣ ብጣዕሚ ዘፍቅራ። ምስኣ ብዙሕ ነገር እዩ ዝሓስብ። ግና ነጊረ ከይጎድኦ ፈሪሐ። እስከ ኣሕዋተይ እንታይ ክገብር? ከይነግሮ ከይጉዳእ ፈሪሐ። ሱቕ ከይብል ሓደ ህልናይ ክፈቕደለይ ኣይከኣለን። ካልኣይ ድማ ንሱ ብዝኾነ መንገዲ ምስ ፈለጠ ንዓይ ዘለዎ እምነት ክትሕት እዩ። ስለዚ እንታይ ክገብር? ክነግሮ ዶ ዋላ ስቕ ክብል? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና እዚ ግበሪ እትብልዎ ሓሳብ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉላ። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነቲ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ ንኹላትና። በዚ ክፍለየኩም። ቻው።